አይ ስጧት ይጸለይልሽ እ ያገር በትግርኛ ተጻረበን እ በትግርኛ ከነገር ከዛዴ ሽድሽ አመት ሽድሽ አመት በጣም ሐጥር ጊዜ ድሪ በጣም ሐጥር ጊዜ ከምዝ ግበሪያ ነገና ከምዝ ግበሪያ ካብዝ ድኸደ ድሕሪ ሕጂ ከይዲ አሜን አሜን ስላቅነት ከላይ ወሰዶ ድሕሪ ሕጂ አይወስዶን እዩ ኣይትብከይ ዝሓብተይ ደስ ይበልክ سمعني اجخ دحر حج دوك بليو امين امين انا فلتكني كن بتس كريي كلخ جوجل جبر كلخ رخيبه كلخ امين لو مشات مصلخ لكي ويلكم دمت دولو قلعه يتسمع دنا امين هللويا اغزابير غرميلنيا اغزابير غرميلنيا اغزابير غرميلنيا اغزابير غرميلنيا اغزابير غرميلنيا اغزابير غرميلنيا Welcome, baby. Welcome. Welcome. ዛሬ ምሽት ማህፀኑን ለማበላሸት ህፃን እንዳይዝ ለማድረግ የወጣ መርገምና የመናፍስት አሰራር ሰብረዋለሁ በኢየሱስ ስም ሰብረዋለሁ በኢየሱስ ስም ሰበርኩት በኢየሱስ ስም ልጅነት ሽምር መንገድ የመራኝ እንዳልወድቅ የደገፈኝ ብፀንሐ ቃል ጸጋ ክርስቶስ ከም እተሃነፅኩም ሙሉእ እምነት ኣሎና ንሰፍሐ ቃል ጸጋ ፍልጠት ምስ እትደልዩ ኬብሮን ሚኒስትሪ ስኩል @gmail.com ብምፅሓፍ ናይ ምዝገባ ሓበሬታ ክትረኽቡ ወይ ኣብ ታሕቲ ዘሎ ሊንክ ብምጥቃም ትምህርቲ መጽሓፍ ቅዱስ ክትምዝገቡ ከም እትኽእሉ እንዳሓበርና ከምኡ ድማ ዓርብን ቀዳምን ናይ ቃል ኣምላኽ ትንቢት ምንጋፍን ፈውስን ኣገልግሎት ስለ ዘሎና ኣብዚ ኣብ ስክሪን ዘሎ ኣድራሻ ጌርኩም ብኣካል መፂኹም ክትካፈሉ ብኽብሪ ንዕድም ከምኡ ውን ብሃዋርያ ሓነሽም ዝተዳለዉ መፅሓፍትን ሲዲታትን ንምርካብ በዛ ኣብ ስክሪን ዘሎ ቴሌፎን ቁፅሪ ይርከቡና እዚ ናይ ጸጋ ኣገልግሎት ናብ ብዙሓት መታን ክበፅሕ እጃምኩም ብምርካት ተኻፋል እዚ በረኸት ክትኮኑ እትደልዩ ናይዚ ሚኒስትሪ ፓርትነርሽፕ ወይ ሓቢርኩም ዓየት መታን ክትኮኑ ኣብ ኬብሮን ፓርትነርሽፕ @gmail.com ብምፅሓፍ ወይ በዚ ኣብ ስክሪን ዘሎ ቴሌፎን ረኸቡና ንስኻትኩም ብሩኻት ይኹም